سلام كما تعلو كيربرات غطاء تلتيفون وير سي في نلو محمد 24 حتى فرق معلتن فرقان سدالو جنا مسنا روح يزلكم قريبا لخو نمكتالكم بخبر زعدم نسخاتكم تصنح ميكائيل حرقو فلماكم بقنطوتاتو افلم بريزيدنت ኢሳያስ አፈወርቂ ምስ ሚኒስትር ጉዳያት ወጻኢ ሪፓብሊክ ቤላሩስ ተራኺባ ብምምዕባል ክልታዊ ዝምድና ሓበራዊ ገዳስነት ዘለዎም ጉዳያትን ዘትዩ ኣብ ዞባ ኣፍዓበት ኣድማዒ ማእቶታዊ ልምዓት ይካየድ ኣሎ ቤት ጽሕፈት ጥዕና ብዞባ ሓልሓል ኣብ ሳዕቤን ሽጋራን ትንባኹን ዘተኮረ ጎስጓስ ኣካይዱ ኣብ ዜናታት ወጻኢ ፈረንሳይ ንኒጀር ንምጥቃዕ ክልል ኣልጀርያ ክትጥቀም ዘቕረበቶ ሕቶ ተቐባልነት ከም ዝሰኣነ ተገሊጹ ህንዲ ናብ ወርሒ ዝለኣኸታ መንኮርኮር ትማሊ 23 ናሓሰ ብዓወት ዓሊባ ሰሜን ኮርያ ብስልያዊ ምጽንጻነት ነጥብ ሳተላይት ናብ ዙርያ ምድሪ ንምልኣኽ ዘካየደቶ ካልኣይ ፈተነ ከም ዝፈሸለ ኣፍሊጣ ዝርዝር ዜና ፕሬዝደንት ኢሳያስ አፈወርቂ ምስ ሚኒስትር ጉዳያት ወጻኢ ሪፓብሊክ ቤላሩስ ተራኺባ ብምምዕባል ክልታዊ ዝምድና ሓበራዊ ገዳስነት ዘለዎም ጉዳያትን ዘትዮም ወከልቲ ሚኒስትር ዜና ዝለኣኾ ጸብጻብ ይስዕብ ፕሬዝደንት ኢሳያስ አፈወርቂ ምስ ሚኒስትር ጉዳያት ወጻኢ ሪፓብሊክ ቤላሩስ ሰርጌይ አሌይኒክ ተራኺቡ ኣብ ምምዕባል ክልታዊ ዝምድናን ሓበራዊ ኣገዳስነት ዘለዎም ጉዳያትን ዘትዩ ኣብዚ ኣብ ከተማ ጆሃንስበርግ ዝተኻየደ ርክብ ሚኒስተር ሰርጌይ ኤርትራን ቤላሩስን ተመሳሳሊ ሓበራዊ ታሪክ ከም ዘለዎን ብምጥቃስ ዝመጽእ ወርሒ መስከረም መበል 25 ዓመቱ ዝመልእ ምምስራት ወግዓዊ ዲፕሎማስያዊ ዝምድና ክልቲአን ሃገራት ናብ ተጨባጢ ናይ ምትሕጋዝ መድረኽ ንምስግጋሩ ብወገን ሃገሩ ንዘሎ ድሌትን ድልውነትን ኣረጋጊጹ ሚኒስተር ሰርጌይ ኣስዒቡ ሃገሩ ኣብ ኢንዱስትሪ ብሓፈሻ ሕርሻዊ ኢንዱስትሪ ድማ ብፍላይ ኣጥርያቶ ዘላ ዓቕሚ ከምኡውን ኣብ ጽላት ዕደና ዘለዎ ሃብታም ተመክሮን ፍልጠትን ምስ ኤርትራ ንምልውዋጥ ቅርብቲ ምዃና ብምርግጋጽ ነዚ ንምስላጥ ብደረጃ ላዕለዋይ ጽፍሒ ዝግበር ምብጽጻሕ ክካየድ ከም ዝደልዩ ኣነጺሩ ንግዳዊ ዕድላት ንምድህሳስ እውን ምስ ኤርትራ ብጥቡቕ ክንሰርሕ ንደሊ ኢና ዝበለ ሚስተር ሰርጌይ ቤላሩስ ኣብቶም ብሓባር ዝለዩ ዓውድታት ትምህርትን ስልጠናን ንኤርትራውያን ዕድላት ከም እትህብ ሓቢሩ ፕሬዝደንት ኢሳያስ አፈወርቂ ብወገኑ ንኣገዳስነት ናይ ትርክብ ኣብ መጻኢ ንዝካየድ ምትሕግጋዝ ብምጥቃስ ሚዛናዊ ዓለማዊ ስርዓት ንምስፋን ኣብ ዝካየድ ጻዕሪ ብመገዲ ብሪክስን ካልእ ኣማራጺታትን ብሓባር ምስራሕ ከም ዘድሊ ኣነጺሩ ኤርትራ ኣብ መዳያት ሕርሻ ጸጥታ ቴክኖሎጂ ዕደናን ካልእ መዳያትን ምስ ቤላሩስ ሓባራዊ ፕሮጀክታት ንምብጋስ ዘለዋ ድልውነት ብምግላጽ ድማ ብሚኒስተር ጉዳያት ወጻኢ ዝምራሕ ላዕለዋይ ልኡኽ ኣብ ቀረባ ግዜ ከም እትልእኽ ኣረጋጊጹ ሚኒስተር ሰርጌይ ኣብ መወዳእታ ሃገሩ ንልኡኽ ኤርትራ ብሓጎስ ከም እትቕበሎ ኣረጋጊጹ ኣብ ትርክብ ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪካ ኣቶ ሳልሕ ዑመርን ተሳቲፎም ነይሮም እዚ ከምዚ ኢሉ እንከሎ ፕሬዝደንት ኢሳያስን ምስኡ ዝተጓዓዘ ልኡኽን ኣብ ሰዓታት ድሕሪ ቀትሪ ናብ ሶዌቶ ብምጓዓዝ ነበርቲ ብዝገበሩሉ ብያታዊ ፀወታ ዝተሰነየ ኣቀባብላ ቤተ መዘክር ኔልሰን ማንዴላ ታሪኻዊ ህንፃታትን ህዝባዊ ዕዳጋን በፂሑ ካብ ከተማ ጆሃንስበርግ 40 ኪሎ ሜትር ርሒቓት ትርከብ ሶዌቶ ስርዓት ኣፓርታይድ ኣብ 1976 ኣብ ልዕሊ ጸለምቲ ሰላማውያን ደቀባት ህልቂት ዝፈጸመላ ታሪኻዊት ከተማ እያ ጳውሎስ ነታባይ ምስ ተፈሪ ተኽለን ኣኽሊሉ ዘርዝግን ጆሃንስበርግ ደቡብ ኣፍሪቃ ናብ ካልእ ዜና ምስ ንሰግር ኣብ ዝተፈላለዩ ምምሕዳራት ከባቢ ንዞባ ኣፍዓበት ቅድሚ 3 ኣዋርሒ ዝጀመረ ማእቶታዊ ንጥፈታት ልምዓት በድማዕ ይካየድ ከም ዘሎ ክኢላ ልምዓት በቕሎ ናይቲ ንዞባ መንእሰይ ዓብዱራሕማን ያዕቆብ ገሊፆም እቲ መደብ ልዕሊ 6,000 ጉልበት ሰብ ዘሳተፈ ኮይኑ ንጥፈታት ምዕቃብ ማይን ሓመድን ምስራሕን ምጽጋንን ከትርታትን ዛላታትን ምስራሕ መጠን ንኡስ ራሃያታትን ካልእ ንጥፈታት ልምዓትን ዘጠቓለለ ምዃኑ ድማ መንእሰይ ዓብዱራሕማን ሓቢሩ እቲ ኣብ ምዕቃብ ማይን ሓመድን ዘተኮረ ንጥፈታት ብጉጅለታት ይካየድ ከም ዘሎን ኣብ ምርጋእ መሬትን ምድፋእ እቶታውነትን ወሳኒ ምዃኑ ብምብራህ ተሳትፎ ህዝቢ ብሓፈሻ ንደቂ ኣንስትዮ ብፍላይ ልዑል ብምህላው ወሲኹም
ተሳተፍቲ ኣብ ዝሃቦ ርእይቶ ድማ ዘካይድዎ ዘሎ ስራሓት ኣብ ምዕቃብ ማይን ሓመድን ምክልኻል ፍግረ መሬትን ምህብታም ትሕተ ባይታዊ ማይን ኣገዳስነት ከም ዘለዎ ብምግንዛብ ብምሉእ ዓቕሞም ክቕፅልዎ ምዃኑ ብምርጋጽ ነቲ መደብ ንምዕዋዝ ዘድሊ ሓገዝን ምትሕብባርን ዝምልከቶም ኣካላት ከይፍለዮም ተላብዮም ቤት ጽሕፈት ጥዕና ዞባ ሓልሓል ምስ መሻርክቱ ኣብ 8 ምምሕዳራት ከባቢ ትንባሆን ሽጋራን ዘኸትሎ ጥዕናዊ ሳዕቤን ኣተኪሩ ንነበርቲ ዞባ ካብ 12 ክሳብ 19 ናሓሰ ጎስጓስ ኣካይዱ ሓላፊ ቤት ጽሕፈት ጥዕና ናይቲ ዞባ ነርስ ሳልሕ ኣቡበከር ነዞም ብባህሊ ጽዩፋት ብእምነት ድማ ዘይቅቡላትን ውጉዛትን ኣብ ጥዕና ዘስዕቦ ፀገም ብምግንዛብ ዝኾነ ሕብረተሰብ ክከላኸሎም ተማሕፂኖም ንትሕዝቱ ናብ ጥዕና ዝፈጥሮ ጽልዋን ሳዕቤናትን ኣመልኪቱ ነርስ ሳልሕ ኣብ ሓንቲ ሽጋራ ልዕሊ 4000 ተመሳሰልቲ ቀመማት ከም ዝርከቡ ካብኣቶም ልዕሊ 250 ኣዝዮም ሓደገኛታት ልዕሊ 50 ቀመማት ድማ ንሕማም መንሽሮ ዘቃልዑ ምዃኑ ድማ ነፂሮም ብተወሳኺ ሽጋራ ንሳምቦ ብዝተፈላለዩ ዘይተመሓላለፍቲ ሕማማት ከም ዘቃልዕ 1.3 ሚልዮን ካብ ህዝቢ ዓለም ግዳይ ናይ ዘይተደለየ መጥቃዕቲ ትንባሆን ውፅኢት ትንባሆን ኮይኖም ምህላዎም ዝገለጸ ነርስ ሳልሕ ብሰንኩ ልዕሊ 50 ሚእታዊ ድማ ሞት ከም ዘጋጥም ኣብሪሁም ዝትፋእ ሽጋራን ትንባሆን ኣብ ጣውላን መናብርን ካልእን ስለ ዝተርፍ ሳዕቤኑ ወላ ኣብቶም ዘየትክኹ ዝህልዎ ቀሊል ከም ዘይኮነ ብምሕባር ድማ ምትካኽ ሽጋራ ኣብ ሓንጎል ኣብ ሳምቡቕ ሰራውር ደም ስርዓት ምስትንፋስን ሳዕቤን ከም ዘለዎ ብምርዳእ ብፍላጥን ብዘይፍላጥን መሸጣ ትንባሆን ሽጋራን ዓማዊል ኣትከኽቲ ንምርካብ ዝገብሮ መዋዓዊዒ መረዳእታ ዝጎደሎ ብምዃኑ መዕገቲ ክግበረሉ ኣዘኻኺሮም ነርስ ሳልሕ ኣብ መወዳእታ ዘትክኹ ሰባት ንኸቋርፅዎ ምኽርን ማዕዳን ናሃብካ ዘየትክኹ ድማ ብዛዕባ ሳዕቤናት ምትካኽን ኣብ ቁጠባዊ ማሕበራዊ ኣከባብያውን ዘምጽኦ ሃስያን ንኽርዱ ናብ ታሕቲ ወሪድካ ናብ ህዝቢ ጽዑቕ ጎስጓሳት ምክያድ እዋኑ ስለ ዝኾነ በድማዒ ይስራሓሉ ከም ዘሎ ሓቢሮም ቤት ትምህርቲ ማእከላይን ካልኣይን ደረጃ ዓወት ዒላ ብርዒድ ኣብ ሃገራዊ መልቀቂ ፈተና ዓመተ ትምህርቲ 2022-2023 ልዑል ነጥቢ ንዘመዝገቡ 17 ተምሃሮ ናይ መተባብዒ ሽልማት ሂባ ኣብቲ ኣመሓደርቲ ሓለፍቲ ግንባር ኣብያተ ጽሕፈት ሚኒስትርታት ማሕበራትን ስድራ ቤታት ዕውታት ተምሃሮን ዝተረኽበሉ ብ19 ናሓሰ ዝተኻየደ ናይ መተባብዒ ስነ ስርዓት ርእሰ ምምሕዳር ዮሬታብ ርእሰ መምህር ናይታ ቤት ትምህርቲ መምህር ኣማኑኤል ሃብተ ሚካኤል እቲ ገስጋስ መራእያ ኣብቲ ቤት ትምህርቲ በብዓመቱ ብቕዓት ተምሃሮ ንምምሕያሽ ክካየድ ጽንሐ ሓያል ጻዕሪ ምዃኑ ጠቒሱ ዝተሸለሙ ተምሃሮ ብቕዓቶም ብዝለዓለ ጻዕርን ስራሕን ክዕቅቦም ክሕይልዎን ኣዘኻኺሮም ካብቶም ልዑል ነጥቢ ዘምጽኡ 17 ተምሃሮ 11 ደቂ ኣንስትዮ ምዃነን 15 ብዲግሪ 2 ተምሃሮ ድማ ብዲፕሎማ ከም ዝተዓወቱን ብምሕባር ድማ ተሳታፍነት ውሽጣዊ ብቕዓትን ደቂ ኣንስትዮ ኪኖ ተሳታፍነትን ተወዳዳርነትን ዓብለልትን እናኾና ይመጻ ከም ዘለዋ ዘርኢ ምዃኑ ኣፍሊጦም ተሳተፍቲ ናይቲ ስነ ስርዓት ብወገኖም ተምሃሮ ኣብዚ ናይ ቀዳማይ መድረኽ ዘመዝገቦ ዓወት ክሳብ ናይ መወዳእታ ክዕቅቦን ብልዑል ዲሲፕሊንን ተወዳዳርነትን ክቕጽሉን ኣተባቢዕዎም ኣካይዲ ስራሕ ንኡስ ዞባ ዒላ ብርዒድ ኣቶ መሓረና ተኽላብ ብወገኑ መንግስቲ ኣብ ምምዕባል ዓቕሚ ሰብ ዝገብሮ ዘሎ ወፍሪ ኣዝዩ ልዑል ምዃኑ ጠቒሱ ተምሃሮ ረኺቦሞን ዘለዉ ርሒብ ዕድላት ትምህርቲ ሸለል ከይብሉ ኣብ ረብሖም ከውዕልዎን ሃገርና ኣብ ኩሉ መዳይ ብልጽትን ንምግባራ ክጽዕሩን ኣተሓሳሲቦም ቀፂሉ ዝቐርብ ዜናታት ሃገራት ወጻኢ ክኸውን ክቡራት ተዓዘብቲ ንምክትታልኩም ክቅጽሉ ደጊመ ብኽብሪ ዕድም ዜናው መሰናዶ ኤርቲቪ ናውጥለ ክቡራት ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ ፈረንሳ ብልዕሊ ዕልዋ ዘካየደ ወታደራዊ ጉጅለ ኒጀር ከተካየዶ ንትኽእል ወታደራዊ ስጉምቲ ክለኣየር ኣልጀርያ ክትጥቀም ንዘቕረበቶ ሕቶ ካብታ ሰሜን ኣፍሪቃዊት ሃገር ተቐባልነት ከም ዝሰኣነ ማዕከና ዜና ቃሊሐም ኣብ ኒጀር ኣስታት 1500 ወታደራት ተዋፊራ ዘላ ፈረንሳ እቲ ዝተኻየደ ዕልዋ ኣብታ ምዕራብ ኣፍሪቃዊት ሃገር ከተካየዶ ንጽንሐት ምዝመዛ ጸጋታት ዝዕንቅጽ ምዃኑ እዩ ዝግለጽ መንግስቲ ኒጀር ምስ ፈረንሳ ዝጽንሑ ወታደራዊ ውዕላት ክስርዞ ድሕሪ ምውሳኑ እታ ሃገር ሰራዊታ ክስሕብ ክትግደድ ምዃናዮም ናይ ቀረባ ተዓዘብቲ ዝጠቕሱ ዳርጋ ብምሉእ ሰደድ ማዕደናት ኒጀር ብቐንዱ ድማ ዩራኒየም ናብ ፈረንሳ ክካየድ ምጽንሑ ዝጠቐሱ ጸብጻባት እታ ኤውሮጳዊት ሃገር ድሕርቲ ዕልዋ ነቲ ሰደድ ክስኖ ከም እትኽእል ይእምቱ ልዕሊ 17 ሚእታዊ ጠለብ ኤሌክትሪክ ሲቲ ፈረንሳ ካብ ዩራኒየም ኒጀር ከም ዝሽፈን እዩ ዝግለጽ
هندي ناب ورحي زلاختا منكور كورت مال عسران سلسلة حسب بعوت عبز تتلم اللابوتا بمعلابات هاجر اب تاريخ قزقاز طفراوي مرمر حدش معراكم زغفته تقاليهم بس دما هندي ناب ورحي عوتو لخو زفصمت مبل رابعي هاجر كتكون بغي علام اتاب تشاندريان سلسلة زتسميت منكور كور عقود صقاتات كم زلوو ابز مدوباوي والتا ورحي بمعلابا إذا كان كابتي هندي زمزقبو تعاوت مخانو دما تحبيرهم زيت أفراوي تلوخو هندي أبت أفراوي مرمر بحفشا بدحساس ورح دما بفلاي مزقباتو زلا بقعت زر رقاقز كم زغوني تحبر زلو هندي صلات أفراوي مرمرات ندنفع قزيفو فريك تقبر مصنحا يزقلات اتهاجر قدم 4 عامتات زكايرتو تمساسال فتنه بتكنيكاوي صقمات كم زفشله يقلات سمين كوريا بسلياوي مصنصانت نطف ساتلايت ناب زوريا مدري نملاخ تمال 23 سنه حسز زكايرتو كلاي فتنه كم زفشله وقعويت مدبر تلفزيون تهاجر افريقام نتا ساتلايت صيرو زتغعز من كوركور ابسال ساي مدرخ بررو بزغاطمو تكنيكاوي صقمات ناب زتتلم براخه كيبصحه كم زفشله زتقسم منغس سمين كوريا زمص ورح تقمتي توساخ فتنه نمكياد وطينو كم زلو انصيروم زي كلاي فتنه سلستا وارح دحرتي قداماي فتنه مكيادو زنصرو صبصابات اتهاجر ابتا عوديه طرياتون زل عقمي زنصوارو مخانو حبيروم فتنه سمين كوريا بزفترو سغات منغس جابان اب وسناسن هاغرو زلعله ناي متنقطه اواج موطو دما تحبيروم سمين كوريا كاب تصاررتي تبلن هاغرات كمصن زخل زغونه تصابا سغومتا دممكاتن ناي غزارسا ابسلياو نتفታት تገልግል ሳተላይት ክትልዋ ልዑል አገዳስነት ከም ዘሎ በተረጋጋሚ ክትሕብር ምጽናሓዩ ዝግለጽ ኣብ ግሪክ ን50 መዓልቱ ቀጢሉ ዘሎ ሓደጋታት ባርዕ መሮር ካብ ቁጽር ወጻይ ብምዃንና ብሰፊሕ ከባቢታት ብምልሓሙ ዘውርዶ ክሳራታት ከም ዝያደ ተቃሊሑም በተባዕሶት ወጫዓተ ነሓሰ ከተማ አቴንስ ኣብ ትርከቦ ሰሜናዊ ክፋል ሃገር ዝተበገሰ ሓደጋታት ባርዕ መሮር بوحد 10 ساعات كم زموتو زتقصو تصبصبات 10 تات كالوت كم زقصلون اشحات ناوحس كبابي كغعزو كم تجددون حبيروم نتي بارع بتحتي قطط نمو على هاروتات مدفات حاوي غريغ كاب فرنسا قبرصن رومانيان بزمصو كيلاتات نفرتي هليكوبترات مدفات حاو مكاينن تدقيفوم حيال صعرا مكيات كم زركوب دوما تغليصوم ابزو وانا بحيالو هاغرات اوروبا بحفشا فرنسا اسبانيا دما بقندو زي وقتها مخانو استقلت برتع مقوت زعبلو لكونتات ايار تخسيتو كم زلو صبصابات ينصروم تمال 23 حسنه فرتكنات روسيا بالسيميناو معراب سوريا بزكايرو دبداب بوحد 26 شبراين كم تقتلو مسم كلها روسيا افريطوم بتيا باورجا ادلب زتفصم دبداب بركز زبلو كالوت كم زقسلون كبين واتاو عنوت كم زوردن اتي مينستري وسيخو حبيروم بزا حدش دبداب قال كابل علوت عزز نايتون شبراوان كم تقتليو زك على حزلو نفرت كينات روسيان سوريان ابز حلف ورح سنه اب سوريا بزكايرو تمساسال دبدابون 10 تا شبران كم تقتلو يذكرم روسيا كاب كلتشن 15 بفاض منقس سوريا اب تهاجر وتادراو متتوتاو تكايد كم زلاي فلت هاجرات معراب حفش امريكا دما بفلاي كاب كلتشن 11 اب سوريا بتكايدو زلا زي حقاو وتادراو متتوتاو كينو سباو كساراتاتو نمچيچاح شبراوان مچو بايتا كنسفطره ناي قربات عزبتي توسوم امريكا بتصقاتات ندادي حتى مخانون زغلت سيميناو كفال سوريا تقوصاتيرا كم زلا صاباتي يገልጹም اب بيرو زركب نطوف سات غومراوي انبا اوبيناس ابزي سالسزي داغماي بمتاغو ابتي كبابي محبر قطباو صقما تخسيتو بتجنازي هذا تفطروا حدقا بأكبابي كبير حاسيا كم زصعبه زغلصو سمز بيرو برك زبولو انساتات كم زوتون ارديوم كساراتات كزايد كم زغل زعمت منغست بيرو ابتي كبابي حصص ناي اوان حدقا دنگاگه اوجلوم اذا كم زيلن كولوتي نتقي زبغسو خون كم زغل استغلصه نوس متن منقطقات مدري كم تخستون يقال حلوم وبيناس اب لاتين امريكا كابزركو نطوف ساتو غمراوي كبابيتات مغانيو زتقاس زي خبركم تعزبت زينات مزام ارسا زينا كدغملكم بريزيدنت إسياس أفورقي مس مينستر غوديات وصاي ريبابليك بيلاروس رخيبو اب ممعبال كلتاو زمدنا حبرا وقداسنا زلون غوديات زتيو
أبنو زوبا فعبت هدمعي ما أتوتاو لمعات يكاد علوم بيت صحفة عنا بنو زوبا حلحلا بالصعبين شجران تنباخون زتوكورة غوس قواسات أكايدو أبو زيناتات وصاي فرنسا نيجر متقعك لاير ألجيريا كتكم زغربة تحطو تقبل نتكم الساعة تقليصهم هندي ناور حيز الأخطة من كوركورت مال 23 نحاسة بعوض عليبا سمي كوريا بسلياوي متصنصان تنت ساتلايتنا بزوريا مدرن ملاخ ز كايروتو كلايفتنا كم زفشله افريقيا زي خبركم تعزتين الساعة السدالوة علتاوي زينا بسي فتسام سلام تتالكم عزي مسكن مسارح تامير علي زدالو علتاوي زينا سبورت سعبو غنيقن سلام